ከዚህ አባሩን ቲና ዘለና ማንያ በተቋንቋ ኦኬ ብኩናማ መለሰ ሀብትግኛን ሀተኪ ማን ይኺ ባሩንቱ ማን ሰባይኪ ማስ ተሰውዩ ወንዴ ደቀለውኺ እዚ ጉዳይ እዚ ትካል ሒብኩምኒ ክሰርሕ ወይ ከዓ ደቂ ካስራሕም ፈቲነ ጀሚር ኣለኹ ሕጂ እውን ኣምላኽ ምሳና እንተ ኣሎ ድሕሪ ሕጂ እውን ንስኹም ምሳና ስለ ዘለኹም በቲ ዘለኩም ኣቕሚ በቲ ዘለኩም ፅቡቅ ትበገሶ በቲ ዘለኩም ፅቡቅ ዲደሲ ወል ድሕሪ ሕጂ እውን ካይ ተገልኩኒ እንታይ ተሓትያ ካብተን ኩለን ክዮስ ዝረኸምናሲ ናታ ፅቡቅ ናይ ሰፕላይስ ቢዩቲ ጌራላ ናይ ቴሌፎን ናይ ኩሉ ንምንታይ እዚ ዓይነት ካንዲ ቢዝነስ ዝመረፀዶ ትሕብረና ናስ በሶ ኦክሲማንድን ኣንጋደናይክን ና ኣንጋድን ዋስኬ ቴሌፎን ማንቲጎም ስ ሃላልማ ኣንጋዲ ኦክሲምድን ሰማንቲጎም ክዳኮ ኮደ ይንክን ኣንጋድነቶ ማ ሰብጎዋ ኣሽ ነ ወስከ ንሕናሲ ካብቲ ፍሉይ ዝገበርናይ ምክንያት መጀመርያ ኩላትና ካብ ድኳን ንክውንስ ፍሉይ ዝበለስ እንታይ ክንገብር ኢና ኢልናስ ምስ ደቀ ተዛትየ ኣነ ኳ ብዙሕ እንዳፍልጦ እውን እንተዘይብለ ምስ ደቀ ተዛትየ ደቀ ካ ዳሓን ፍሉይ ዝብለ ንሕና ከበዓልና ክነክል ስለነካይዶ ከምዚ ዓይነት ነገር ይሓይሽ ምስ ከሸብ ይሓይሽ ሕጂ እውን ኣቕሚ ስለተሃፀረና እምበር ሕጂ እውን ብቅቕርፅ ይዕብዮ ኢና መልእክቲ ብትግርኛ ከትሰዲ ኣላትኪ ዓደልክበኪ ሕጂኹ እስከ ፈትሊ ወላ ድሓን ብቋንቋ ትስተት ነቶም ኣወፃኢ ሰማዕቲ ስ ክትትርጉምላ እንታይ ትብሎ ኣለካ ሰሓብ ትግርኛ ብሕልፊ ኣብ ኣሜሪካ ብብዙሕ ወላ ኤሮጳ ብብዙሕ ደቂ ኩናም ኣለዉ መፂኦም ምሳና ክተሓጋገዙ ምሳና እውን ዝነጥፉ ኣለዉ መልእኽቲ እንታይ ክሰደሎም ትደሊ ባክንዓዝዋሸ
ግራስ ትራይ ኦራይት ቴንክ ዩ ቴንክ ዩ